እል ስራሕ ደሓን ድዩ? ደሓን እዩ፣ ጽቡቕ። ዒድ ከመይ ውዒሉ? ደሓን እዩ። ጽቡቕ ዶ? ዋ፣ ሕጂ በዚ ናብ ሓደ ብጻይ ኢና ንኸይድ ዘለና። ኣብቲ ኣውደ ኣመት ኣላ ናይ ዒድ ኣልፈጥር። ንማላእካ ደሞ ኣብዚኣ እየ ክወርድ። በቃ፣ በቃ፣ ታንክ ዩ። ሽክረን፣ ሽክረን። ርሑስ ዒድ። ኩሉ ዓም ወኣንቱም ብኺር። ኦኬ። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት ኤረ ቲቪ? ከመይ ትቕንዩ? ኣብ ውሽጥን ኣብ ወጻእን ትርከቡ ምእመናን እስልምና፣ ኣብ ሓይልታት ምክልኻል እትርከቡ፣ እንቋዕ ኣብዚ ክቡር በዓል ዒድ ኣልፈጥር ኣብቅዓኩም ክብል እፈቱ። ምስ ጥሉል ክራማት ከኣ ሰናይ በዓል ክኾነልና ይምነ። ናይ ሎሚ ኣብ ዒድ ኣልፈጥር ጋሻና ኮይኑ ዘሎ እምበኣር ስነ ጥበባዊ በያን ኑር ኣሕመድ ቡሽ እዩ። ሓቢርና ጉዳይ እስከ ነስተማቕሮ። ርሑስ ዒድ ክኾነልና ከኣ ደጋጊመ ይምነ። ሰብ ገዛ የለውን ድዮም? ነዓም፣ ኣነ ሓይሎም። መርሓባ፣ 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 መርሓባ። ርሑስ ዒድ ኣልፈጥር። ኩሉ ዓም ወኣንቱም ብኺር። ኣሰ ጅግና፣ ኣሰ ጅቡዕ፣ ኣሰ ጅቡዕ፣ ኣሰ ጅቡዕ። ወዲ መን እያ? እ? ወዲ መን እያ? ወዲ በያን ኑር? ኣብዚኣ ከዚ ኢሎም ደቁ ኢኹም ትኾኑ ዘለኩም፣ እሺ? መን ኢኺ ሽምኪ? ናድያ፣ ናድያ መን? ናድያ በያን። ኣሰይ ሽኮረይ። ክንደይ ክፍሊ ትመሃሪ? እዋይ፣ ንዕናይ በሊ። እሞ ሽሻይ መሊኡ ኣሎ ዶ? መሊኡ ዶ ኣሎ? ኣራይ፣ ንኺድ በል እስከ። ግርም። ኣሰላሙ ዓለይኩም። ኣሰላሙ ዓለይኩም። ሰላም ወረሕመቱላሂ ወበረካቱ። ኣሰላሙ ዓለይኩም። ተፈደል፣ ተፈደል፣ ኣብሽር፣ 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 ኣብሽር። ተፈደል፣ ተፈደል፣ ተፈደል። ኣብሽር። ከመይ ኢኹም? ዜና፣ ተማም፣ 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 ተማም። ከመይ ኣለኺ? ደሓን ዶ ኣለኹም? ኣሰይ፣ ኣሰይ፣ ሽኩር፣ ኣሰይ። ከመይ፣ ከመይ፣ ከመይ ትኾኑ? ደሓን ዶ ኣለኹም? በዓልቲ ቤትካ? ኦ፣ ሰላም፣ ከመይ ትኾኒ? ደሓን ዶ ኣለኺ? ርሑስ ዒድ። ኣሰይ፣ እዛ ወደይ። ኣሰይ፣ ሽኮር። ከመይ ኣለኹም? ዒድ ከመይ ኣሎ? ኣብሽር፣ ኣብሽር፣ ኣብሽር። ብጣዕሚ ጽቡቕ፣ ብጣዕሚ ጽቡቕ። ሽክረን፣ ሽክረን፣ ሽክረን። እግዚኣብሔር ይመስገን፣ ሰላም እዩ። ስራሕ ከመይ ኣሎ? ብጣዕሚ ጽቡቕ፣ ሰናይ። ስድራ ከመይ ኣሎ? ግርም። ተፈደል፣ ተፈደል። ኣብሽር፣ ኣብሽር፣ ኣብሽር። ኣይዋ፣ ኣይዋ። ነዋል ጓለይ ቅድሕን። ኣይዋ፣ ኣይዋ። ጸሚአ ከማን ጸኒሐ፣ ጸሓይ ጸኒሓ ናይዚ፣ ጸሓይ ብርትዕቲ እንድያ ዘላ ናይ፣ ክራማት ማይ ይሃርም፣ ጸሓይ ይኸውን፣ ገለ እንዲ ዘሎ እቲ ኩነታት ኣየር። እወ፣ ከመይ ኣለኹም ከ? ዒድ፣ ኣጋይሽ ከመይ? ሰላም እዩ ዘሎ ኩሉ። ሰላም፣ ሰላም፣ ሰላም። ከምዚ ንዓመታ እዋን። ኣሜን፣ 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 ኣሜን። ከምዚ ንዓመታ እዋን። ኣሜን። ሽክረን፣ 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 ሽክረን። ሽክረን። ሓዞ ጽቡቅ ጌርካ። ከረኻኽቦለይ ንኹሉ ሓደ ብሓደ። ብፍላይ ሳምቡሳ ኣይምሕሮን እየ። ሳምቡሳ ኣዝየ እየ ዝፈቱ። ኣጆኻ ኣሎ፣ ሙሉእ ዘይጉድል። እዋ። ጸሓይ እኮ እያ ጸኒሐ፣ ገሪምኪ ምሽ? እዋ። ኣብሽር፣ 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 ክንደግም ኢና። ናብ ውራይና ከኣ ክንከይድ እንዲና። ናብቲ ቀንዲ መምጽኢና ክልቲኡ እንድዩ፣ በቲ እንዳተመገብካ፣ በቲ ከኣ ቁም ነገር እንዳገበርካ እዩ። ከብዲ እንዳመላእካ እዩ። ዋ፣ ብዘይ፣ ዋ። ኣብሽር፣ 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 ኣብሽር። ከምቲ ከኣ ቀዳማይ ኩነታት እኮ ንባዕሉ። ዋ። ኣነዶ? ቁድሕሉ። ሕራይ፣ ሕራይ፣ ድገመኒ። ዋ፣ ድገመኒ። እንኳዕ ኣምላኽ ከምዚ ገይሩ ገጽ ንገጽ ኣራኸበና። ኣብዚ ብሩኽ ኣውደ ኣመት ዒድ ኣልፈጥር እንቋዕ ብሓደ ጸንብረና። ዋ፣ ሰሰላሙ የምጻልና መመሊሱ። ኣሜን። ኣሜን። ኣብ ደገን ኣብ ውሽጥን ከምኡ ድማ ኣብ ሓይልታት ምክልኻል ኤርትራ ዝርከቡ ሰራዊት ኣመንቲ ምስልምና እንኳዕ ናብ ዒደል ኣልፈጠር ኣብጽሓና ኣብጽሓኩም ይብል። ኩሉ ዓም ወኣንቱም ብኼር። ኩሉ ዓም ወኣንቱም ብኼር። በያን ኑር ኣሕመድ ቡሽ ኣብ 1968 ወርሒ 1 እዩ ኣብ ኣስመራ ከባቢ ኣኽርያ ተወሊዱ። ዕድሚኡ ንትምህርቲ ምስ ኣኸለ፣ እንዳ መምህር በሺር ትምህርቲ ቀዳማይ ክፍሊ ጀሚሩ። ኣብቲ እዋንቲ ከባቢታት ኣስመራ ዕግርግር ስለ ዝነበረ፣ ናብ ሓራ መሬት ዝነበረ ቦታ እዩ ከም ዝግዕዝ ዝተገብረ። ኣቦኡ ነፍስሄር ኣሕመድ ንበያን ኑርን ምዕባይ ሓዉን ናብ መንደፈራ ወሰድዎም። ትምህርቶም እውን ኣብኡ ቀጸሉ። ምዕጻው ትምህርቲ መደብ ኣብ ዝካየደሉ ዝነበረ ግዜ ኸኣ ክልቲኦም ኣሕዋት ድራማ ኣቕረቦም። ምዕባይ ሓዉ ከም ተጋዳላይ፣ በያን ኑር ከኣ ከም ኣምሓራይ ኮይኖም ከም ዝሰርሑ እዩ የዕሊሉና በያን ኑር። ድሕሪ ዝተወሰነ ግዜ ኸኣ በያን ኑር ምስ ምዕባይ ሓዉ ናብ ኣስመራ ብምምላስ ትምህርቶም ቀጸሉ። በያን ኑር ስድራ ቤታዊ ኣተዓባብያ ሓጊዝዎ ብንእሽትኡ እንከሎ ለዋህ፣ ተጻዋታይ፣ ባእሲ ዘይፈቱ፣ ፈቃር፣ ለጋስ ባህርያት እዩ ወኒኑ። ብንእሽትኡ ምስ መተዓቢቱ ኣብ ዝጻወተሉ ተባኢሱ ከም ዘይፈልጥ ካብቲ ከባቢ ዝረኸብናዮ ሓበሬታ የረድእ። በያን ኑር ናይ ስነ ጥበብ ባህጉ ክዛይድ ዝኸኣለ ድሕሪ ናጽነት እዩ። ንመጀመርታ ግዜ ኣብ ናይ መድረኽ ድራማ ዝሰርሓላ ኸኣ ምስ ማሕበር ቲያትር ጩራ ብርሃን ነቓዕ እትብል ድርሰት እያ። ስዒቡ ተውለ ኣብ እትብል ናይ መድረኽ ድራማ እውን ሰሪሑ። ብርኩታ እትብል እውን ቀጺላ። ሻቡ ኣብ 1994 ብባህላዊ ጉዳያት ዝተወደበ ካብ ዓዲ እንግሊዝ ዝመጸት ዶክተር ጆን ብዝተባህለት መምህር ናይ 3 ወርሒ ስልጠና ረኺቡ። እቲ ስልጠና ምዕባለኣዊ ድራማ ወይ ዲቨሎፕድ ቲያትር ዝብል እዩ ነይሩ። ምስ ህዝቢ እንዳተሳተፍካ እትዋስኦ ዓይነት ናይ መድረኽ ድራማ ምዃኑ እዩ። በያን ኑር ናይ 3 ወርሒ ስልጠናኡ ዛዚሙ ምስ ተመረቐ፣ ምስ ብጾቱ መሬትን መርዓን ዘርእስተን ክልተ ድራማ ሒዞም ናብ ዝተፈላለየ ዞባታት ኤርትራ ዑደት ብምክያድን ንህዝቢ ምርኢት የቕርቡ ከም ዝነበሩ ዝሕብር። ኣብቲ ግዜ እቲ ጽርግያ ዘይነበረን ዓድታት ኣብ ዝንቀሳቐስሉ እዋን ኣቑሑቶም ብኣድገ በቕሊ ጽዒኖም ብእግሮም ነዊሕ ኪሎ ሜትራት ተጓዒዞም እዮም ምርኢት ዘቕርቡ ዝነበሩ። ብመሰረት ሓበሬታኡ ዕላምኦም ህዝቢ ንምርዋይ ስለ ዝነበረ። ኣነ ዘይርስዓኒ ዝገርመካ እቲ ምርኢት ከነቕርብ ከለና እቲ ባውዛ ኣብሪህና እቲ ህዝቢ ኣብ ጎቦ ንሰቕሎ። ዝገርመካ ኣሽሓት ዝኸውን ህዝቢ እዩ ካብቲ ከባቢ ዝመፀ ረኣዮ። ግደፎ ሕጂ ነዚ ህዝቢ እዚ ብኸመይ ጌርካ ከተስምዖ ትኽእል? ማይክሮፎን ኣይነበረኩም? ማይክሮፎን የለን። ማይክሮፎን የለን። ብኣፍካ ጥራሕ ከተስምዖ። ዝገርመካ ኣነ ካብቲ ዘሐጎሰኒ ሃመማ ክሓልፍ ከሎ ትሰምዖ። ኩሉ ከምዚ ኢሉ ድዕዘበካ። ኣብቲ ክጣቕዑ ዝኽእል ፍሪዝ እንዳገርና፣ ፍሪዝ እሱታት ተማሂርና ኢና፣ ፍሪዝ እንዳገርና ንቕፅል። ዕርፍቲ የለን። እቲ ድራማ እቲ ናይ ዓዲ እንግሊዝ ኮርስ ዝወሰድናዮ ከምኡ ዕርፍቲ ዝህብ ኣይኮነን። ምስቲ ህዝቢ እንዳተዋሳእካ በቲ ትኣቱ፣ በቲ ትወፅእ፣ በቲ ትኣቱ፣ እንድዒ ንእስነት ነይሩ ግዲ ኮይኑ ከዓ ከም ክሳይ ኢና ንጎይ ነርና። ዝገርመካ ክዳንካ ክትቅይር ተኾንካ ክልተ ሰለስተ ካራክተር ሒዝካ ኢኻ ትዋሳእ ነርካ። ኣዝዩ ብጣዕሚ ኣድካሚ እዩ፣ ግን ናይ ብሓቂ ወኒ ጌርካ ስለ ትዋሳእ ብጣዕሚ እዩ ዘሐጉሰኒ ነይሩ። ኣነ ናይ ብሓቂ ሕጉሳት ኮይንና ኢና ነሕልፎ ነርና እቲ መድረኽ እቲ ናይ ብሓቂ። ዳሕራይ ኣብ ዝኣተናዮ ዓዲ ህዝቢ ኤርትራ ተቐባል ጋሻ እዩ ከምዚ ትሪኦ። እንታይ ክትገብሩ መፂኹም? ከምዚ ኢልና ድራማ ከነርኢ መፂና ገለ መለ ገለ ገለ ንብሎም። እቶም ዓዲ ባዕላቶም ተወዳዲቦም ጤሎም ዳሕረዱ፣ ነቲ ቦታ ጀኔሬተር ዘድልየና ተኾይኑ ጀኔሬተር ንሓቶም፣ ነቲ ምምሕዳር ባዕላቶም ጀኔሬተር ተኺሎም ባዕላቶም ምሳና ዳርጋ ይሃልኩ። ዝገርመካ ብጣዕሚ ጤሎም ሓሪዶም እቲ ዝብላዕ ድስተ ዝገርመካ እዩ። ናይ ብሓቂ ህዝቢ ኤርትራስ ማዕረ ክንደይ ሓያል ምዃኑ ኩሉ ባዕሉ፣ ኩሉ ንሕና ጥራሕ ዘይኮናስ ኩሉ እቲ ህዝቢ ኤርትራ ተዋሳኢ እዩ ክትብሎ ትኽእል እያ ናይ ብሓቂ። በያን ኑር ቡሽ ኣብ ናይ መድረኽ ድራማ 15 ዝተፈላለየ ኣርእስታት ዝሓዘላ ስርሓት ተዋሲኡ እዩ። ዓብዪ ተመክሮ እውን ኣጥርዩ። ተፈላጥነቱ እውን እናዓዘዘ መጺኡ። ቡሽ ዝወሃቦ ዝነበረ ገጸ ባህርያት መብዛሕትኡ መብዛሕትኡ ከምዚ ሓሳዊ፣ መናቖቲ ገይሮም እዮም ዘስርሑ ነይሮም። እቲ ዝገርመካ ብጣዕሚ ትፈትዎ ነርካ ዶ ዋላ እንታይ? ከምኡ ዓይነት ካራክተር ክትሕዞ? እወ፣ መቸም ጽሒፎም ተሂቦምኻ ናይ ግድን ክትላበስ ዘለካ እንድዩ። ንኣብነት ለዋህ ገይሮም ተስሪሖምኻ ለዋህ ክትከውን ኣለካ። ጨካን ተገይሮምኻ ጨካን ኮንካ ክትሰርሕ ኣለካ። ክትመስሎ ነቲ ስራሕሲ ክትመስሎ ክትክእል ኣለካ ናይ ግድን። መሲለ እየ ዝብል እምበር ኣነስ እንድዒ ክኢለ እየ ከማን ኣይብልን እየ። ዝገርመካ። ጽቡቕ። ሕጂ ካብ ህዝቢ ኸ እንታይ ዓይነት ግብረ መልሲ ትረኽቡ ነርኩም ኣብቲ ናይ መድረኽ? ብጣዕሚ ጽቡቕ። ናይ ብሓቂ ብጣዕሚ ጽቡቕ። ኣብ ሕጂ ኣነሲ ዝገርመካ ንደረፍቲ ኢኻ ትጥቅዓሎም እሞ ከይድካ ጽቡቕ እንዳደረፈ ከሎ ደራፋይሲ ከይድካ ትጥቅዓሉ። ኣብ ድራማታት እንዳተዋሳእና ከለና መጺኦም ዝጥቅዑና ነይሮም። ዝገርመካ ኣነ ጨካን ከለኹ፣ ጨካን ኮይነ እንዳሰራሕኩ ከለኹ መጺኦም ዝጥቅዑለይ ሰባት ነይሮም ኣብዚ ገጠራት። ሕጂ እቲ ግብረ መልሲ ናይ ህዝቢ ኣብዚ ትፈልጦ ማለት እዩ፣ እቲ ማዕረ ክንደይ። ካልእ ግብረ መልሲ ናይ ኣውዲየንስ ብኸመይ ትፈልጦ መስለካ? ሰጥ ኢሉ እንድሕር ሰሚዕካ ሓንቲ ነገር ክሰክት የብላን። ምኽንያቱ ተቐቢልካ ኣሎ ማለት እዩ። ናይ ብሓቂ፣ ናይ ብሓቂ ብጣዕሚ ምዕባላዊ ድራማ እሱ የሐጉሰኒ ነይሩ ኣነ። በዚ ቀሊል ኣይትጨነቕ። ምኽንያቱ ንወዲ ሰብ ህይወት ምዝራእ እዩ ዝኸብዶ እምበር፣ ህይወት ምጥፋእሲ ናይ ሰከንድ ስራሕ። ዘይሞት ክልኪ ትሸገር። በቃ። ብነብሱ ፍሱህ መዓልቲ እዩ። ኣቤት ሽሻይ ይበል እዩ። መደብና ብውሕልነት ዝተዳለወ ዝተፈላለየ ጣዕሚ መግቢ ዘለዎ ዱለት፣ ዓጽሚ፣ ዝግኒ ጻዕዳን ቀይሕን፣ ሩዝ ምስ ስጋ፣ ሰላጣ፣ ልስሉስ መስተ፣ ተምሪ፣ ካራሜለ ብሽኮቲ፣ ጣዕምያ ሳምቡሳ፣ ፉል፣ ሓደ እኳ ከይገደፍና እናተቋደስና ኢና ነሰላስሎ ዘለና። ንቐደም በሉ። كل عام وأنتم بخير. በያን ኑር ኣሕመድ ቡሽ ናይ ፊልምታት ስራሕ ዝጀመረሉ ኣብ ቀዳማይ ዙርያ ሃገራዊ ኣገልግሎት ግቡእ ታዕሊም ወሲዱ ድሕሪ ምምላሱ እዩ። ኣብ 1996 ሕድሪ እትብል ፊልም ብሚኒስትሪ ምክልኻል ዝተዳለወት እያ። ብቕዓቱ ኸኣ ኣብኣ እዩ ዘንጸባርቖ። ኣብ ሻቕሎት እውን ብተመሳሳሊ ዘዕግብ ስራሕ ሰሪሑ እዩ። ኣብ ስራሕ ዓለም እንከለኻ ጽቡቕን ሕማቕን ከጋጥመካ ንቡር እዩ። ንበያን ኑርከ ግብራዊ ስራሕ ኣብ ዝፍጽመሉ ዝነበረ ኩነታት እንታይ ኣጋጢሞ? ንስማዓዮ። ኣብ ንእሽተይ ሓወይ ክንዲ ሓሙተይ እንዳሰራሕና ከለና ዘጓነፈና እንታይ ኣሎ መስለካ? ኣብ ስራሕ ስነ ጥበብ ብዙሕ እንድዩ ዘጓንፈካ። ኣብ ፍልፍል ሰለሙና፣ ፍራንኮ እዩ ዝስእለና ነይሩ። ፍራንኮ ሳርዴላ። ሕጂ ናይ ለይቲ እያ እታ ስእሊ፣ ንሚለኑ ክንደሊ ተበጊስና እንዳኸድና ሸውዓተ ደቂ ቢጫ ማለት ኢና፣ ደቂ ቢጫ። ሕጂ ኣክሽን ምስ በልኩኹም ቀልጢፍኩም ናብቲ ብርሃን ትብገሱ፣ ከምቲ ኣካይዳና ማለት እዩ። ሕጂ ብሓደ ኦም ድዩ ከምዚ ክሳይ ቆጽልታት ነይሩ፣ ብኡ ተኸዊልና ስጋዕ ኣክሽን ዝብለኩም ንእሽተይ ባትሪ እያ ዘላትኒ፣ ከይተብሉኒ። ኣክሽን ምስ በልኩኹም ቀልጢፍኩም ክሳይ ኣብሉ ይብለና። ሕጂ ፍራንኮ ኣክሽን ይብለና። ሕጂ ኣነ ነቶም ደቂ ቢጫ ሸውዓተ ኣሕዋተይ ኣነ እየ መሪሐዮም ዝኸይድ። እቲ ዝገርመካ ኣብኣ ጠጠው ኢልና ከለና ቅድሚ ኣክሽን ምባሉ ፍራንኮ ንሕና እንታይ ንብላዕ ነርና ኣብቲ ቆጽሊ ጻጸ። ሓጺር ስረ ስለ ዝገበርና ጻጸ ብጣዕሚ ኣታ መዓስ ኣክሽን ዝብለና ያኹ ገለ በቃ ካላስ ግደፎ ኩላህና ሸውዓተ ኢና። ተረቢጽና ነርና። ኣክሽን ምስ በለና ብግስ ክብልን ጉድጓድ ጸኒሓ ኣና ብዛ ጉድጓድ ክኣቱ ሓንቲ ትኸውን። እቲ ይደጋግም ኣክሽን ኣክሽን ይደጋግም። ኣነ ኣብ ጉድጓድ ኣትየ ኣለኹ። ኣነ ከዓ ድመርሖም። ኣነ ከይወጻኹ ንሳቶም ክሓልፉ ኣይክእሉን እዮም። ኣብቲ ጉድጓድ ኣትየ። ኢሳያስ ጸጋይ ሓሪቑ ላምባዲና ሒዙ በቲ ተኾይኑ ኣክሽን ክትበሃል ከለኻ ትሰምዕን ገለመለን ኣለ። ተረኣየ ቡሽ ወዲቕና እዩ። ንቡሽ ኢና ንዝሕም ተረኣየ ደንጊጹ እሱ ከማን። ኣታ ደሓን ድዩ እሞ? ፍራንኮ ሳርዴላ በቲ ኮይኑ ኣክሽን ፍራንኮ ግደፍ ሓንሳብ ሰብ ወዲቕና ኣሎ። ካልእ ኣክሽን ተፈጢሩሎ በዚ። በቲ ጻጸ በቲ ከዓ እንደገና ኣብ ጉድጓድ ኣትየ። ዝገርመካ ናይ ብሓቂ ኣብ ስነ ጥበብ ብዙሕ ነገር እዩ ዘጓንፈካ። እዚኣ ኣጓኒፋንላ እዚኣ ዘይትርስዓኒ ካብተን ብጣዕሚ ዝገርም። ስርሒታት እያ ዝገርመካ። ጓልያ ብርሃነ ንስኺ ጥቅውቲ ቆልዓ ኢኺ። ሰምዕኒ ዘለኺ? ኣነ ፈረሰይን ዘይፈረሰይን ዝሰርሕ ሰብኣይ እየ። ኣንታ ቲፋኖስ። ኣወድኒ። ዓዲ መኺራ ግርም ጌራ ትጻባኣኒ ከም ዘላ ትፈልጢ ኢኺ። ኣብዚ ኩሉ እዋን መውስቦ ደሊና ንሳላሳ ሓቲትናዮ፣ ዕጭ ወዲልና። በያን ኑር ቦሽ ዓቕሙ ዝያዳ ኣድማዒ እናኾነ ብዝመጸ ኣብ ተኸታታሊ ፊልም እዩ ተሓርዩ። ብመሰረት ከኣ ጽንዓት፣ ኣምበልብሊ፣ ንእሽቶ ሓወይ ክንዲ ሓሙተይ፣ ትማሊ ኣብ ዝብላን ካልኦትን ንዓቕሙ ዘጉልሕ፣ ስሕበት ዝፈጥር፣ ተፈታውነት ናይ ህዝቢ ዝረኸበሉ ስርሓት እዩ ዓዩ። ብዘይካ ካልእ ኣበይ ሰሪሕኻ ድሕሪኣ? ብድሕሪኡ ኣይጸንሐን፣ ኣብ ዓመታ ትማሊ፣ ትማሊ ትብል፣ ከም ፍቱው ኮይነ ንኽዋሳእ። ሕጂ እቲ ዝገርመካ፣ ትማሊ ኮይነ ንኽዋሳእ፣ ንእስያስ ጸጋይ ንሕግዞ ነርና፣ ናቲ ካራክተራት ዝዕደል ገለ መለ፣ ገለ ንዕድሎ ንፈልየሉ ገለ ነርና። ሕጂ እንዳፈለና ከለና፣ እዛ ፍቱው ናትካ ኣብለኒ። እሞ፣ ኣታ እስያስ፣ ኣብቲ ጨካን ጌርካ ስሪሕካንስ፣ ኣብዚ ኸኣ ጨካን? ዋ፣ ስእልካ እንደ ስራሕ። እሞ ኣብቲ ወዳ ኮይነ ሰሪሐ ንቢጫ። ኣብዚ ኸኣ ንጽርሃ ከም ሰብኣያ ኮይነ ክሰርሕሲ እንታይ ገለ መለ፣ ስእልካ ስራሕ። ስነ ጥበብ እኮ ምምሳል እዩ። ክትመስሎ ኣለካ። ሓቂ እዩ፣ ናይ ብሓቂ ተመሲልካ ኢኻ እቲ ክሳይ ደብለካ። ሓደ እሱ ጥራሕ ዘይኮነ መዋስእትኻ እውን ይሕግዘካ እዩ። ብሓቂ። ናይ ብሓቂ ከም በዓል ጽገሲ ሓያላት ተዋሳእቲ እየን። በዓል ጽገ፣ ሰረገንቲ ተኪኤ፣ በዓል ንፉዓት እዮም። ንፉዓት ካራክተራት እዮም ነይሮም ኣብኣ ዘለዉ። ብሓፈሻ ብምሉኦም ኣብኣ ዘለዉ ስነ ጥበባውያን ሓያላት ተዋሳእቲ። ሕጂ መሳርሕትኻሲ ንኽትመስል ይሕግዘካ እዩ። ፍትዉ ኸርእዮ እኮ እየ። መን እዩ ዝመስሎ ዘሎ? ንዓይ ክፍክረለይ? ኣበይ ዝበጽሐ ገድሊ እዩ? ሕጂ መብዛሕትኡ እዋን፣ ኣብ ገለገለ ደሓን፣ ከም ተሓባባሪ፣ ከም ተሓጋጋዚ ገለ ኮይኖም እትውኻ። ኣብተን መብዛሕትኡ እዋን ክትሪኦ ከለኻ ግን ከምዚ ናይ ጨካን ገጸ ባህሪ ይውኻ። ከመይ ትቕበሎ እስኻ ንዕኡ? ከመይ ትቕበሎ እስከ? ምናልባት ኣብቲ ናትካ ባህሪ ክንሪኦ ከለና፣ ከምቲ ንሰምዖ እውን ዝተፈላለዩ ሰባት ክገልጹኻ ከለዉ፣ በያን ኑር ለዋህ እዩ፣ መስኪን እዩ፣ ገለ ዝብል ኢና ንሕና ንሰምዖ። እቲ ቴሌቪዥን ክንከታተለካ ከለና ግን ናይ ጨካን ገጸ ባህሪ ከተብል ከለኻ፣ ብጣዕሚ ምስቲ ዝበሃልሲ ዘይሰማማዕ ኮይኑ ዝጸንሓካ እሞ ሕጂ ከመይ ጌርካ ትላጎስ እስከ? ዝገርመኒ ሓየሎም፣ እዛ ነጥቢ እዚኣ ምልዓልካ ብጣዕሚ እዩ ዝገርመኒ። ኣነ እውን እኮ ገርመኒ። ዋ፣ ሕስብ የብል እሞ፣ እዚ ገጸይስ ንፍቕሪ ድዩ ዘይተዓደለ ኮይኑ፣ ናይ ፍቕሪ ዘይብኑ እየ እኮ ዝብል ናይ ብሓቂ። ከምዚ ሰብ ጥራሕ ዝብኑስ እንታይ እዮም ኮይኖም እዮም? ናይ ለዋህ ዶ ሂቡኒ? ናይ እምበር ንእስያስ ጸጋይ እውን ሓደ ግዜ እኮ ኣልዒለሉ ነይረ። እማ ኩሉ ግዜ ጨካን ትገብረኒ ገለ እዋ። ንጨካን እንዴ ተዓዲለ ኣነ? ግን እንታይ ኣሎ ምስለካ? እወ፣ እንታይ ኣሎ ምስለካ ሓየሎም? ኣብ ስነ ጥበብ ደራሲ ጽሒፉ ዝሃበካ ምምሳል እዩ። ክትመስል ክትክእል ኣለካ። ጨካን ገይሩ እንተ ደኣ ሂብካ፣ ጨካን ከመይ ጌርካ ተምጽኦ? ሓደ ብመጽናዕቲ ከተምጽኦ ኣለካ፣ ካልኣይ በቲ ፊልማት ንሪኦ። ሓደ ጨካንስ ከመይ ገይሩ፣ ሓደ ኣሳሲኖ ከመይ ገይሩ ክሳይ የብል። ካብኡታት ትወስዶ ኢኻ እቲ ኣነ ንሻዕብያ ኣይፈልጦምን። ንሻዕብያ ኣይፈልጦምን እየ። ንሻዕብያ ኣይፈልጦምን እየ ኢሉ ዝሓስብ ኤርትራዊ ኣሎ ከይትብለኒ ብሳቅ ተተኩሰካ ይመውት። ንስኻ ወንበዴ ምዃንካ ኣጸቢቕና ንፈልጥ። Shut up! ኮሜዲታት እውን ሰሪሕካ ኣለኻ። ስለዚ ብኸመይ ጀሚርካ ናብዚ ኸ? ከመይ ከተድምዓሉ ክኢልካ? እዎ፣ እንታይ መስለካ ሓይሎም፣ ስነ ጥበባዊ እንተ ደኣ ኾንካ፣ ናይ ግድን ኢኻ ንኹሉ ክትመስል። ኣብ ስሪየስ ድራማ ስሪየስ፣ ኣብቲ ከምቲ ዓንተወይ ዝበልኩኻ ኣብ ዲቨሎፕ ቲያትር ፍጥነት ዘድልዮ ክሳይ ፍጡን ኮንካ ክትዋሳእ፣ ኣብ ኮመዲ እውን ናይ ብሓቂ ኮመዲያን ኮንካ ክትዋሳእ ጥራሕ እቲ ምምሳል እዩ ዘድሊ። መሲለዮ ዶ ኣይመሰልኩዎን ክትብል ክትክእል ኣለካ። ሕጂ ኣነ ዝያዳ ኣብ ኮመዲ ዝጀመርኩሉ፣ ምስ ሓጎስ ዚኒኖ ጀሚረ ኮመዲ። ብድሕሪኡ ምስ ዳንኤል ተስፋገርጊሽ ጂጂ። መብዛሕትኡ ከማን ምስ ዳንኤል ተስፋገርጊሽ ጂጂ እየ ሰሪሐ ዘለኹ። እንታይ መስለካ፣ ናይዞም ሰባት እዚኣቶም ብሓፈሻ ናይዞም ኮሜድያውያን ኣብዚ ዓድና ዘለዉ እቲ ትሕዝቶ ዘቕርብዎ፣ እዞም ዝጠቐስኩልካ ኣዝዩ መሃሪ፣ እንዳሰሓቐሲ ዝምህር ኣሎ፣ እንዳሰሓቐ ዝምህር። እዚታት ብጣዕሚ እዩ ዘሐጉሰካ። ሕጂ ደስ ይብለካ። ሕጂ ኣብ ሲርየስ ድራማ ጥራሕ ዘይኮነሲ ኣብ ኮሜዲ እውን ክትነጥፍ ከም ዘለካ እዩ እቲ ናተይ ክሳይ። ስለዚ ሕጂ ኣብ ዝተፈላለየ ዓይነት ናይ ስነ ጥበብ ቦታታት ኢኻ ኣቲኻ ዘለኻ። ኣብ ናይ መድረኽ፣ ኣብ ናይ ድራማታት፣ ከምኡ እውን ኣብ ኮሜዲ ኣቲኻ ኣለኻ። ኣብዚ ሰለስቲኡ ኸኣ ብኣድማዕነት ኢኻ ወጺኻ ዘለኻ። ካብኡ ናብኡ ኣየናይ ይብርትዕ? ኣየናይ ማለት ንኸተንጸባርቖስ ኣየናይ ይሕይለካ ኢልካ ትሓስብ ንስኻ ከም ስነ ጥበበኛ? እወ፣ እንታይ መስለካ፣ ኮሜዲ ብርትዕ። ከመይ? ከመይ ዝብል እንታይ መስለካ፣ ኮሜዲ ከተስሕቕ ኢልካ እንዲኻ ትዋሳእ ዘለኻ። ምናልባሽ ከተስሕቕ ክትብል ነቲ ሰብ ከተኮርዮ ትኽእል ኢኻ። ሕጂ ኮሜዲ ኣዝዩ ብርቱዕ እዩ፣ ምኽንያቱ ኣዝዩ ጥንቃቐ ዘድልዮ ስራሕ እዩ። ክኢለዮ ዶ መሲለዮ ዶ ከተስሕቕ ክትብል እውን ከይተኮርዮ ነቲ ሰብ ክትጥንቀቐሉ ኣለካ። ምኽንያቱ ኣዝዩ ኮሜዲ ሲሪየስ ድራማ ሲሪየስ እዩ፣ ወላ ሓንቲ ንሳ የብሉን። ኮሜዲ ግን ዋ ምናልባሽ እውን እንዳሰሓቕካ ከለኻ እኮ ቅጅ ዝመጾ ሰብ ኣሎ ተተየለ እዩ ዝብል። ከም ዝብለካ ዘለኹ ግን መሃርን ኣስሓቕን ገለ ነገርሲ ወላ ኮሜዲ እኮ ሕጂ ብዘረባ ጥራሕ ኣይኮንካን እኮ ተስሕቖ። ብኣክሽን እውን እኮ ከተስሕቖ ትኽእል ኢኻ። ብኣክሽን ደይ ዘረባ ንሰብ ከተስሕቖ ትኽእል ኢኻ። ሕጂ ኮሜዲ ብርትዕ ይብል ኮይኑ ዝስምዓኒ ኣነ ብኣይ ወገን። መምህር። ይታ ኾንካ? ወየ ማርሻ። ይማ ማርሻ። ዋ፣ ኣልዒልኩሞ ዲኹም? ኣታ ወዲ፣ ጥዕና ኣለካ ድዩ? መጉድኡ እውን ተረኺቡስ ማርሻ ከልዕሎ? እሞ ኣበይ ከይዱ ደኣ እሞ ክብል እየ? ወይለ፣ ይቕሬታ፣ ኣላ። ናብ ዓወት ከብጽሓካ ዝኽእል፣ ኣብ ኮሜዲ ይኹን፣ ኣብ ድራማ ይኹን፣ ኣብ ናይ መድረኽ ድራማታት ይኹን፣ ኣብዚታት ብሓፈሻ ኣብቲ ሞያ ስነ ጥበብ ከዐውተካ ዝኽእል ነገራትሲ እንታይ እዩ ትብል? ብናትካ ኣብነት ኣሰኒኻ እስከ ክትገልጸለይ። ከምዚ እዩ ከዐውተካ ዝኽእል፣ ንዓይሲ ከምዚ እዩ ከዐውተኒ ክኢሉ እትብሎ ነገር እስከ። እወ፣ እንታይ መስለካ ሓየሎም፣ ኣብ ስነ ጥበብ ከዐውተካ ዝኽእል ቀንዲ ረቋሒታት እንታይ መስለካ? ቀዳማይ ዲስፕሊን እዩ። ዲስፕሊን እንተ ደኣ ሃሊካ ናይ ብሓቂ ዕዉት ኢኻ። ቆጸራ፣ ቆጸራ ምኽባር፣ መሳርሕትኻ ዘይምጥላም። እዚ ሓደ ካብቲ ቀንዲ ናይቲ ስነ ጥበብ መሳርሒታት እዩ። እዚአን እንተ ደኣ ኣማሊእካየን፣ ዲስፕሊን፣ ቆጸራኻ ምኽባር፣ ንመሳርሕትኻ ዘይምጥላም፣ ንመሳርሕትኻ መሲልካ፣ ኣነ ኣጽኒዐ እየ እሞ እሱ ባዕሉ ይፈልጥ ዘይምባል። ምኽንያቱ እሱ እዩ ናትካ መስትያት ምሳኻ ክሳይ ክገብር ዝኽእል። ስለዚ ንዕኡ እውን ዕድል ሂብካ፣ ግዜ ሂብካ፣ ተወፋይነት ጌርካ እንተ ደኣ ኣቢልካ፣ ምስኡ መሲልካ፣ እዚ እቲ ከዐውተካ ዝኽእል ሓደ ብልጫታት እዩ ዝብል ኣነ። መጀመርታ ግን ዲስፕሊን እያ እታ ቀንዲ፣ ቆጸራኻ ምኽባር፣ ሰብ ምኽባር። ምኽንያቱ ስነ ጥበብ ክቡር እዩ። ሕጂ ኣብቲ ገጸ ባህሪ እስከ ንምጻእ። ተፍርሕ ኢኻ ኣብቲ ሜድያ ወይ ከኣ ኣብቲ መርበብ መራኸቢታት፣ ኣብኡ ሰብ ክርእየካ ከሎ ይፈርህ እዩ። ብፍላይ ኣብዚአን ኣቐድም ኣቢልካ ክትገልጸለይ ዝጸናሕካ። ስለዚ እስከ ሕጂ ንኣብነት ንዓይ እስከ ኣፍርሓኒ ሕጂ። ናይ ከፍርሓኒ ዝኽእል ገጸ ባህሪ እስከ ኣርእየና ሕጂ። ከመይ ገይረ እሞ ከፍርሓካ እየ? እስከ ኣርእየኒ እስከ ፈትን እስከ ሓንቲ ፖርሽን ከተፍርሓኒ እትኽእል እስከ ገለ ገጸ ባህሪ ኣርእየኒ። እወ፣ ሕጂ እንታይ መስለካ፣ ንኽትመስል ብዙሕ ስራሕ እንድዩ ዘድልየካ፣ መጽናዕቲ የድልየካ፣ ሪሰርች የድልየካ እንድዩ። ንኣብነት፣ መን ኢኻ ንስኻ? ስምዓኒ፣ ኣነ ይስሕቕ የለኹን። ከምኡ ጌርካ ኣይትጠምተኒ። ይላገጽ የለኹን ኣነ። ነዚ ኢልካ ዲኻ መጺኻኒ? ስምዓኒ፣ እተን ገንዘብ ትመልሰን ዲኻ ኣይትመልሰን? ናይ እንታይ ገንዘብ? ባዕልኻ ትፈልጥ። ክመልሰን ኢልካ ትማሊ ወሲድካለይ ዶ ኣይወሰድካን? እኮ ጋሼ። ብሓቂ፣ ብሓቂ። በያን ኑር፣ ብሓቂ፣ ብሓቂ። ተፍርሐኒ ኢኻ። ኣጋጣሚ ኮይኑ ግን፣ ሰናፍ ሰብ ይጸንሓካን ማለት እዩ። ተመሳሳሊ ዓይነት እዚ ምሽ ኣለካ። ትብዕ ዝበለ ሰብ ጸኒሑ ኮይኑ እምበር፣ ካልእ እሱ ብሓቂ፣ ብሓቂ ተርዕድ ሰብኣይ ኢኻ። እንታይ ደኣ እቲ መፍራሕቲ እንድሕር ደሊኻዮ፣ ንሱ እዩ። ከምኡ ጌርካ እዩ ዝመጽእ፣ ነው? ዋ፣ ገንዘብ ሲ፣ ኣበይ ገንዘብ፣ ኣንደበት ገንዘብና ጤፋ ትወስድ? ዋ፣ ክንደይ ግዜ ደይወሰድካለይ? ዋ። ሕጂ፣ ኣብ ኮሜዲ ወይ ገለ፣ ሰባት ክኣትዉ ዝደልዩ ገለ ኣለዉ፣ ገለ ባህጊ ገለ። እንታይ ክገብሩ ኣለዎም መጀመርያ? ከማልእዎ ዘለዎም እስከ ንገረና ኣብዚ። ኣብ ኮሜዲ፣ ኣብ ፊልም ይኸውን፣ ኣብ ገለ ከማልእዎ ዘለዎም ነገራት። እወ፣ ከማልእዎ ዝኽእሉ ሕጂ እንታይ መስለካ? ኩላህና ደርሆ ወይ በጊዕ ሓሪድና ኣይኮንናን ክኢልናዮ። ናይ ብሓቂ ዝገርመካ። ሓደ እቲ ስነ ጥበብሲ ስእልካ ኣይኮነን፣ ኖ? ምክንያቱ፣ ድሮ ከማን ትምህርትታት ይወሃብ ኣሎ ኣብዚ ባህላዊ ጉዳያት፣ በዓል ኤፍሬም ካሕሳይ ወዲ ኳዳ። ከምቲ ዝበልኩኻ ጻዕርታት የድልየካ እዩ። ብዙሕ ጻዕሪ እዩ ዘድልየካ እምበር፣ ይዋስኡ ኣለዉ ኢልካ ክትዋሳእ፣ እዚ ክሳይ እዩ። እንታይ እቲ ክሳዩ ክትፈልጦ፣ እቲ መገዱ፣ እቲ ላይን ናቱ ክትፈልጦ ክትክእል ኣለካ። እዚ የሎሲ ተዋሲኡ እሞ ኣነ ኸዓ ክዋሳእ ኣለኒ እምበር ኩሉ ህዝቢ፣ ኩሉ ህዝቢ እኮ ተዋሳኢ እዩ። ኩሉ ህዝቢ እቲ ዘለዎ ተዋሳኢ እዩ። ግን ንመድረኽ ክትኣቱ ከለኻ ወይ ንፊልም ክትሰርሕ ከለኻስ ይመስሎ ዶ ኣይመስሎን ዶ፣ ክትብል ኣለካ። ኮርሳት ከዓ ክትወስድ ኣለካ። መሳርሕትኻ ክትፈልጥ ኣለካ። ናይ ብሓቂ ኣብ ዝተፈላለየ ቦታታት፣ ክትደኽመሉስ ክትክእል ኣለካ እየ በሃላይ ኣነ ነቲ ስራሕ። ኣፍካ ሒዝካ ደቅኻ ምዕባይ ኣበይ ኸይዱ? ግረፍቲ እዮም ዶ? ከምኡ ትጠምት። በያኑር ኣሕመድ በዓል ሓዳርን ኣቦ ሓሙሽተ ውሉዳትን ኮይኑ፣ ሓዳሩ እናኣለየ እዩ ስርሑ ዘሰላስል። እቲ ስራሕ ጽንኩር ከም ዝኾነ ርዱእ እዩ። የግዳስ፣ ደገፍ ምሉኣት ስድራ ቤቱ፣ በዓልቲ ቤቱን ደቁን ከም ዘለዎ እዩ በሪሁልና። በዚ ኸኣ ኣብ ርእሲ ትግሃቱ ዕዉት ክኸውን ክኢሉ። ሕራይ እምበኣር ክቡራት ተኸታተልትና፣ ከምዚ ትርእይዎ ዘለኹም፣ መደባት ምስ ቡሽ፣ ብጣዕሚ ዝምኖ ኣይኮነን። እቲ ሃዋህው፣ ናይ በዓል፣ ዒድ ኣልፈጥር ከኣ፣ ከምቲ ንቡር ኣብ ባህልና፣ ሱር ሰረተ ዝሰደደ፣ ተላን ዓብደላን ክርስትያን ኣስላማይ ኮይኑ ሓቢሮም፣ ዘሕልፍዎ ተጸንቢሮም፣ ተፈሲሆም፣ ተደሲቶም ዘሕልፍዎ ኩነታት ኢና፣ ዘለና። ገና መደባትና ክንቅጽል ኢና። ሕራይ፣ በያን፣ እስከ ሓደ ነገር ክሓተካ ደልየ። በዓልቲ ቤትካ፣ ከመይ ትድግፈካ ኣብቲ ስነ ጥበብ? ናይ ብሓቂ ጽቡቕቲ ሕቶ እያ። እንታይ መስለካ፣ እቲ ዳጊፋ ካብ መሰረቱ ዝነበረ እንድዩ፣ ወለደይ ኣብዚ ስነ ጥበብ እዚ ዓቢ ደገፍ ሂቦምኒ እዮም። ካብኡ እውን ንሳ እውን ኣይሓመቐትን። ናይ ብሓቂ ከምዚ ኣለኒ ክብላ ከለኹ፣ ክዳውንተይ እቲ መዋስኢ ተቐርበለይ። ዓቢ ደገፍ እዩ ዘለዎ ኣብዚ ስራይ። ብዓቢኡ እውን ንዓኻትኩም ከመይ ጌራ ተቐቢላትኩም? ብሓቂ ዝገርም እዩ። እዋ። ዝድነቕ፣ ዝድነቕ። ስለዚ ዓቢ ደገፍ ኣለዋ። ንሳ ጥራሕ ዘይኮነስ ደቀይ እውን ደገፍ ኣለዋ። በያኑር ኣሕመድ መነባብሮ ንምጥጣሕ ደቂሱ ዘይሓድር ሰብኣይ እዩ። ብዘይካ ኣብ ዓውዲ ስነ ጥበብ ካልእ ሞያ እውን ኣለዎ። ኣብ ናይ ስእሊ ዓውዲ እውን ሓኾትኮት ብምባልን ምስ ሰባት ጥቡቕ ርክብ ብምግባርን ናይ ምስኣል ዓቕሙ ኣዕብዩ፣ ኣብዚ ሕጂ ግዜ ካብቶም ብሉጻት ሰኣላይ ኮይኑስ ዕረፍቲ ኣብ ዘይህብ ስራሕ ተጸሚዱ ይርከብ። እዚ ጥራይ እውን ኣይኮነን። ሰምቡሳ፣ መቕሊልን ጣዕምያን እውን ብውሕልነት እዩ ዝሰርሖ። ኣብ እዋን ፌስቲቫላት ከኣ ምስ በዓልቲ ቤቱ ናይ ጣዕምያ፣ ሳምቡሳን መቕልያን እናተሓጋገዙ ሸቐጥ ይገብሩ። ብሓቂ ዝተዓደለት ስድራ እያ። ፍቕርን ምትሕግጋዝን ዝመልኣ ስድራ ቤት። በያን ኑር ሕዉስን ፈቃርን ቦቕቧቕን ባህርያቱ ካብ ሰረት ስድራ ቤቱ ምዃኑ እዩ ሓቢሩና። ኣቦኡ ተጫራቓይ፣ ለዋህ፣ ሕዉስ፣ ንዝተባእሱ ዝዓርቕ፣ ስድራ ቤቱ ዘኽብር እዩ ነይሩ። በያን ኑር እውን ኩለንትናኡ ናይ ኣቦኡ እዩ ወሪሱ። በያን ኑር ኣሕመድ ዒድ ኣልፈጥር ብምዕሩግ ንምሕላፍ ይሸባሸበሉ ኣብ ዝነበረ እዋን፣ ካብ ዝተፈላለዩ ፈተውቲ ህያባት ናይ ዒድ ተለጊስሉ እዩ። መርኣያ ትግሃቱን ቅንዕንኡን እዩ። ከምቲ ንቡር ባህልና፣ ኣስላማይ ክስታናይ ብሓባር እዩ ተፈደል እናተባህለ ብፍሱህ ዘሕልፎ። በያን ኑር ዛጊት ኣስታት 60 ዝኸውን ፊልምታት ሰሪሑ ኣሎ። በዚ መሰረት፣ ካብቶም ኣብ ስነ ጥበብ ሃገርና ልዑል ኣበርክቶ ዝገበሩን ዝገብር ዘሎን ምዃኑ እዩ ብህዝቢ ዝእመነሉ። ኣብ ዝቕጽል ናይ ድራማ፣ ኮሜዲን ተኸታታሊ ፊልምታት ስራሓቱ እውን ዕዉት ክኸውን ንምነየሉ። በያን ኑር ኣሕመድ፣ ምስዚ ኩሉ ክትገልጸልና ዝጸናሕካ፣ ኣዚኻ ደሚቕካ ዝወጻኻ ስነ ጥበባዊ ኢኻ። ኣብዚ ቅሩብ እዋን ግን ካብ ዓይኒ ሜድያ ርሒቕካ ኣለኻ። ብዙሕ ፊልምታት ኣይንርእየካን ዘለና። እንታይ እቲ ምኽንያት? ናይ ብሓቂ እዩ። እንታይ መስለካ፣ ኩሉ ሰብ ዝፈልጦ እንድዩ። ስጋብ ሕጂ ኣብ ሕክምና ጸኒሐ፣ ኣብ ሕክምና እውን ኣለኹ። ዱባይ እንዳኸድኩ እየ ዝሕከም ዘለኹ። እዚ ክገብር ከለኹ ግን ኣነ ንመሐከሚ ቅርሺ ትበሃል ኣየውጻኹን፣ ዝገርመካ። እንታይ ሓሚምካ? ጥዕና ኣይረኸብኩን። ዝገርመካ፣ ኣነ ከም ዝበልኩኻ ቅርሺ ኣይውጻኹን። ኣብ ውሽጥን ኣብ ደገን ዝነኣሰ ዝዓበየ ናይ ብሓቂ ብገንዘብ ድዩ ብጸሎት ድዩ ብሞራል ድዩ ኣጆኻ እንዳበሉ ንዓይ ህዝቢ ኤርትራ ኣብ ደገን ኣብ ውሽጥን ዝነኣሰ ዝዓበየ ናይ ብሓቂ ንኽሕከም መድሃኒት ኮይኖምኒ እዮም ክብለካ ክኽእል ኣነ ናይ ብሓቂ። ኣዝዮም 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 ሓጊዞምኒ እዮም። ስጋብ ሕጂ እውን እንዳተመላለስኩ ብናታቶም እየ ዝሕከም ዘለኹ። ከም ዝበልኩኻ ቅርሺ ትበሃል ኣየውጻኹን። ክብረት ሃበለይ። ንመን ጠቒስካ ንመን ክትገድፍ? ናይ ብሓቂ ኣነ በዚ ኣጋጣሚ እዚ፣ ብምኽንያት ዒድ ኣልፈጥር ንኹሎም ንዓይ ንኽሓዊ ዝገበሩኒ ኣነ ናይ ብሓቂ ስፐርያሞ ኣብ ቅሩብ ግዜ ተስፋ ገብር በቲ ዘለኒ ጥበብ ገይረ ክኽሕሶም ናይ ብሓቂ፣ እዚኣ ኣነ ናይ ብሓቂ እዚኣ ይማጻላ ናይ ብሓቂ ንዓይ ስጋብ ሕጂ ቴሌፎን እንዳደወሉ ከመይ ትኾን ኣለኻ፣ ደሓን ዘለኻ፣ ከመይ ኮንካ ዝበሉኒ ህዝቢ ኤርትራ ናይ ብሓቂ ካብ ቀደሙ ህዝቢ ኤርትራ ናይ ብሓቂ ዝተጸገመ ዝርኢ ህዝቢ እዩ። ናይ ብሓቂ ከይመስገንኩ በዚ ኣጋጣሚ እዚ ክሓልፍ ኣይደልን እየ። ብኻልኣይ፣ ጥዕና ምስ ሰኣንኩ፣ ደራሲ ፊልሞን ንጉሴ፣ ሕልና ኣልቦ ትብል ፊልም ሰሪሑ፣ እዚኣ ንመሐከሚኻ ትኸውን ኢሉ፣ ሓንቲ ፊልም ኣበርኪትለይ። ኣብኣ ዝሰርሑ ኣብታ ሕልና ኣልቦ ስነ ጥበባውያን ተዋሳእቲ ኣዝየ ብጣዕሚ እየ ዘመስግኖም። የቐንየለይ፣ ክብረት ሃበለይ። ካብ ደራስን ዳይሬክተርን ፊልም ንጉሰ ትሒዝካ ክብረት ሃበለይ። እቶም ተዋሳእቲ ብኣ ዝተዋስኡ ስቲል እቶም ብደገ ኮይኖም ኣባላት ባህላዊ ጉዳያት ህግደፍ፣ ስነ ጥበባውያን ኣጆኻ እንታይ ዝተረፈ ኣሎ፣ እንታይ ንሕግዞ ነገር ኣሎ እንዳበሉ ዝተባብዑኒ፣ ኩሎም፣ ደረፍቶም፣ ተዋሳእቶም፣ ሳዕስዕቶም ኣነ ብጣዕሚ ዘመስግን፣ ክብረት ሃበለይ። ብዓብዩ ድማ ንሚኒስትሪ ዜና እዚ ዕድል እዚ ዝሃበኒ፣ እዚ ክብረት እዚ ዝሃበኒ ኣዝየ እየ ዘመስግነኩም። ክብረት ይሃበለይ። ንኹሉ ኣብ ውሽጥን ኣብ ደገን ዝነብር ኣማኒ ምስልምና በዚ ኣጋጣሚ እዚ ርሑስ ዒደል ኣልፈጥር፣ ኩሉ ዓም ወኣንቱም ብኼር ይብል። ክብረት ይሃበለይ፣ ይቐንየለይ። ንሕና እውን ክብረት ሃበልና ንብል። ኣብ ካልእ እዋን ብኻልእ ዕዮ፣ ብኻልእ ፍርያት ከራኽበና ኸኣ ተስፋ ንገብር። ኩሉ ዓም ወኣንቱም ብኼር፣ ርሑስ በዓል ይግበረልና ደጊምና ደጋጊምና ንብል። ክቡራት ተኸታተልትና፣ ንሎሚ ብምኽንያት ዒድ ኣልፈጥር ዘዳለናዮ መደብ ምስ ክቡር ጋሻና ስነ ጥበባዊ በያን ኑር ኣሕመድ ቡሽ ኣብዚ ተዛዚሙ ኣሎ። ብሩኽ መዓልቲ ይግበረልና።